ተመስገን ኢንተርቴይመንት። ተመስገን ኢንተርቴይመንት። ትንሚት ጓለይ፣ መቸም ትርጉም ስምኪ ይጠፍኣኪ ይብልን እየ። ከምቲ ኩሉ ግዜ ንብለኪ፣ ብትምህርትኺ ኣብ ዝለዓለ ደረጃ ክትበጽሒ እዩ ትምኒትና። ትምኒት ኢልና ኸኣ ሰሚናኪ። ስለዚ ትምኒት ጓለይ፣ ዓስቢ ጻማና ናትኪ መዓርግ እዩ። ኣየወ ሕጂ ኮይኑ እኳ ተራእየኒ፣ ወይዘሮ ተበርህ ኣፍ ልበን እናሃረማ ወዛሕዛሕ ክብላ ተራእየን። በቲ ጸባ ዝመስል ኣስናነን እናሰሓቓ፣ ልክዕ ከም መቓልሕ ኣብ ኣእዛና ድምጺ ገበረ። እወይ ኣነ፣ በቃ፣ እዚ ኩሉ ሓዳር ኣፍሪሰ ማለት ድዩ? ትምኒት ነቲ መወዳእታ ህይወትካ ኣብቂዑ ዝተባህለት ክትመስል፣ ነቲ ኣብ ኢዳ ዝነበረ ወረቐት ብንብዓት ኣጠልቀየቶ። በቃ፣ ኦሮማይ፣ ሕጂ ደኣ እንታይ ክገብር? እዚ ኩሉ ሓሊፈስ ኣብ ናይ መወዳእታ ክፈሽል? ምስ ነብሳ ኣብ ዲቕ ዝበለ ዕላል ኣተወት። ኣዒንታ እውን ኣይተቐበልናዮን ዝብላ ክመስላ፣ ምስ ውሽጣ ተሰማሚዐን ከም ውሕጅ ዘርአየ። በቃ ትምኒት ይኣኽለኪ። ክሳብ ዝነፍሰላ ስቕ ኢሉ ክዕዘብ ዝጸንሐ ሮቤል፣ ኣጥቢቕኪ ትሕሰቢ። ኣብዚ ሕጂ ግዜ ኢኺ ኣዒንትኺ ተግፍሕዮ ዘለኪ። ሮቤል ዘረብኡ ከይወደአ፣ በቃ ስቕ በል። ንምዃኑ ይርድኣካ ኣሎ ድዩ? እሞ ኸኣ ኣብ ናይ መወዳእታ ክምረቕ እናበልኩ ኣነ ዘይነባዕኩ ደኣ መን ክነብዕ? ኣታ ሮቤል ሓወይ፣ ዓለም ናይ መወዳእታ እያ ጨካን። ንምንታይ እዚ ኩሉ ሽግር? ናይ ትምህርተይ ምስጓግ ከይኣኽለኒ፣ በቃ ጸገም ኣብ ልዕሊ ጸገም ክደራረበኒ ኢላ ሕንቕንቕ ኢላ ኣፋ ተዓጸወት። ሮቤል ብዓይኒ ድንጋጸ እናጠመታ፣ ኣጆኺ፣ ሓደ ዓመት ዓርፊ ማለት እኮ ነዊሕ ኣይኮነን። ድቅስ ኢልካ ትስእ፣ ዘይምርባሽ ጥራሕ። ንስኺ ከመይ ጌርኪ ነዚ ዓመት ኣብ ረብሓ ክተውዕልዮ ጥራሕ ክትሓስቢ ኣለኪ። ስለዚ ክምብል በለ እምበር ኣይተኻዕወን። ኣብ ህይወት ውድቀት መሰናኽል መማቕርቲ ስለ ዝኾኑ ናይ ግድን ኢና ክንቅበሎም ዘለና። ሕጂ ኣነ እንተተዛረብኩ ኣይክትሰምዕንን ኢኺ። ምኽንያቱ ውሽጥኺ ተረቢሽኪ ስለ ዘለኺ። ግን ሓንቲ ዝፈትዋ ጥቕሲ ኣላ፣ ናይ ጆርጆ ከንብበልኪ ኢሉ ናብታ ወረቐት ኣበለ። ኣብ ህይወት እቲ ዝዓበየ ዓወት ንገዛእ ርእስኻ ንምቕባል ኣብ እተካይዶ ቃልሲ እትረኽቦ ዓወት እዩ። ብጣዕሚ እየ ዝፈትዋ። ከተስተማቕርያ ኸኣ ይደሊ። ትምኒት፣ ትሰምዕኒ ዶ ኣለኺ? ኣብ ካልእ ሓሳብ ከም ዝጸንሐት በቲ ዘውጸቶ ቃል ክግመት ኣይተሸገረን። በቃ፣ ሕጂ ገዛ ኬድኪ ምዕራፍ ከድልየኪ እዩ ኢሉ እቲ ንሽሙ ተኣዚዙ ዝነበረ ሻሂ ከፊሉ ናብ ገዝኡ ኣምርሐ። ትምኒት ብሓሳብ ኣብ ሓምቢሳ ክትወጾ ዘይትኽእል ሓሳብ ጠሓለት። እሞ ኣነ ክገድፈኪ፣ ገዛ ይጽበዩኒ ኣለዉ። የቐንየለይ ሮቢ ሓወይ፣ ንዓኻ ምስ ረኸብኩ ደሓን ኮይነ። ከምኡ ኣይትበሊ። ንሕና እኮ መሓዙ ጥራሕ ኣይኮናን፣ ልክዕ ከም ኣሕዋት ኢሂን ምሂን ክንበሃል ኣለና። ሕጂ ነብስኺ ተሓጻጺብኪ ኣዕርፊ፣ ኩሉ ኣብ ገግዜኡ ክፍታሕ እዩ። ትምኒት ናብ ካንሸሎ፣ ሮቤል ናብ ገዝኡ ኣምርሑ። ሮቤል ፍሪዝ ጸጉሩ እናጠቕለለ፣ ኣየ ትምኒት፣ ክሳብ መዓስ ኮን እየ ትብዓት ክስእን? ኣብ ልዕሌኺ ምሕዝነት ዘይኮነስ ካብ ዓቐኑ ዝሓለፈ ፍቕሪ እዩ ዘለኒ። ግን እንታይ እሞ? ብትዝታ ናብ ድሕሪት ተመልሰ። ሓደ ካብ ኣዕሩኽቱ ከዕልል ከሎ ተዘከሮ። ሮቢ ዓርከይ፣ ኣዋልድ ርእየ እሞ ከም ትምኒት ግን ብዙሕ ኣየጋጠማንን። መልክዓ፣ ኣሰራርዓ ስና፣ ቁመናኣ፣ ቄሓ፣ ኮታስ ኩሉ ነገራ ኬፍ ኣለዋ። ተወሳኺ ኸኣ ከምዘን ጸጉሪ ተኻርየን ዝምልክዓ ደቂ ኣንስትዮ ኣይኮነትን። ልቦናኣ፣ ኣተሓሳስባኣ፣ ኣብ ሰብ ዘለዋ ኣኽብሮት ብጣዕሚ እያ ትገርመኒ። ክሳብ ሕጂ ከመይ ጌርካ ብምሕዝነት ጥራይ ምስኣ ትጓዓዝ ጸኒሕካ ከይተገረምኩ ኣይተረፍኩን ዝበሎ ዘኪሩ ናብ መገዱ ቀጸለ። ፍሽኽ ድማ በለ። ሃንደበት ፍሽኽታ ኣቋሪጹ፣ እንታይ እባ ኣብ ልዕሊ ጸገም ጸገም ዝበለት፣ እንታይ ኮይነ ዘይሓተትኩኻ? ምዃን ምስቲ ንፍዕቲ ዝነበረቶ ኣካቢዳቶ እያ ትኸውን። ካልእ ከጋጥማ ዝኽእል ዘሎ ኣይመስለንን ኢሉ ምስ ነብሱ ኣብ ዲቕ ዝበለ ዘተ ኣተወ። ከይተረድኦ ኣፍ ደገ ካንሸሎ በጽሐ። ኦ ኣምላኸይ፣ ተመስገን፣ ኣብ ጎነይ ኬንካ መወዳእትኡ ዘርኣኻኒ። ትምኒት መሓዛይከ ሓሊፋ ዶ ትኸውን? እንታይ ኮይና እያኸ ኣብቲ ዝተባህልናዮ ቦታ ዘይመጸት? ሞባይላ ኸኣ ኣይትሰርሓለይን እያ ዘላ። ናብ ትምኒት ደጋጊማ ድሕሪ ምፍታና ሞባይላ ኣቐሚጣ ኣብ ካልእ ሓሳብ ኣተወት። ሕጂ ኸኣ ሰዓት ቆጸራ ኣኺሉኒ እዩ፣ ክኸዳ ኣይክእልን እየ ኢላ ምስ ነብሳ እንዳተላዘበት ከላ ሞባይላ ድምጺ ገበረት። ካብቲ ኣትያቶ ዝጸንሐት ሓሳባት ከኣ ተበራበረት። ሄሎ፣ ሄሎ ጆነይ፣ ከመይ ኣምሲኻ? ሶሪ ደንጉየካ ዶ? ከመይ ኣምሲኺ ዝያዳይ? ደሓን ተረጋጊእኺ ምጺ፣ ክጽበየኪ እየ። ስለ ዝናፈቕኩኺ እየ ድምጽኺ ክሰምዕ ደዊለ። መጻኹ ሃኒ ኢላ ናብቲ ኣብ ቅድሚኣ ዝነበረ መስትያት ኣበለት። ማርታ እታ ምስ ቅርጻ ትኸይድ ኢላ ዝገዝኣታ ጸላም ድረስ ገይራ ምስቲ ቀይሓ ተሓዊሱ ጽባቐ ወሰኸላ። ነተን ብስሩዕ ተመሺጣተን ዝነበረ ጸጉሪ ርእሳ ናብ ክልተ ጎኒ ሰደደተን። ምስ ክዳና ዝኸይድ ጸሊም ታኬት ገይራ ቦርስኣ ኣልዒላ ናብ ቦታ ቆጸራ ኣምርሐት። ትምኒት ኣብ ገዛ ወለዳ ዘይምጽንሖም ከም ጽቡቕ ዕድል ሓሰበቶ። ግዜ ከይወሰደት ከኣ ናብ ድኳን ኣምርሐት። ኣነ ነዛ ፍትሒ ዘይብላ ዓለም ምምጸኣይ ትርጉም ክሳብ ዘይሃለዎ፣ እሞ ኸኣ ነቶም ኣብ ዝለዓለ ደረጃ ክበጽሐሎም ኣሓንቂቖም ዘዕበዩኒ ወለደይ ጻምኦም ክኸፍሎም ብዘይምኽኣለይ ኣብዛ ጸልማት ዓለም ካብ ምንባር ሞት ይሓይሽ። ንህይወታ ባዕላ ፍርዲ ሃበታ። በረኪና ገዚኣ ብቕልጡፍ ናብ መደቀሲኣ ኣምርሐት። ነቲ ሰይጣናዊ ሓሳብ ኣብ ርእሳ እንዳመጸ ከሸግራ ዝጸንሐ ከይደንጎየት ክትፍጽሞ ወሰነት። ማርተይ፣ ማዕረ ክንደይ ከም ዘፍቅረኪ ትፈልጢ ኢኺ። ዝመጸ ይምጻእ ካባኺ ክፍለ ኣይደልን እየ። ጆን ነቲ ኣብ መንኮባ ዘፍ ኢሉ ዝነበረ ጸጉሪ እንዳዳህሰሰ ፍቕሩ ገለጸላ። ጆነይ፣ ዝመጸ እንተመጸ ኣይንፈላለን ኢና። ኣነ ካባኻ ተፈልየ ዘሕልፎ እዋናት ብጣዕሚ እዩ ቀጨውጨው ዝብለኒ። ቴንኪዩ ማርተይ ኢሉ ኣብ ከንበራ ሰዓማ። ዌተር ዝተኣዘዘቶ ፒዛ ሒዛ ኣብ ቅድሚኦም ደው በለት። ካብቲ ማዕሙቕ ፍቕሪ ጥሒሎም ንዝጸንሑ ኣንፈቶም ናብ ዌተር ኣበሉ። ሮቤል ነቲ ቀጥ ኣቢሉ ሒዝዎ ዝነበረ ጻዕዳ ማልያ ቀይሩ፣ ናይ ትምኒት ነገር ስለ ዘየቕሰኖ፣ ግዜ ከይወሰደ ናብ ገዛ እንዳ ትምኒት ኣምርሐ። ኣታዊ ወጻኢ ብምንባሩ ከይተሰከፈ ተኺሉ ናብ መደቀሲ ትምኒት ኣምርሐ። ካብ ትጽቢቱ ወጻኢ ትምኒት ኣብ መሬት ተሰጢሓ ጸንሐቶ። ብስንባደ ካብቲ ናብ ጸሊም ሕብሪ ዝኸደ ገጹ ብኽልተ ሸነኽ ረሃጽ ክወርድ ግዜ ኣይወሰደሉን። ተቐላጢፉ ንሕክምና ኣምርሐ። ተደዊሉሎም ዝመጹ ወለዲ ኣቶ ተወልደ ምስ በዓልቲ ቤቶም ወይዘሮ ተበርህ፣ "ዋይ ጓለይ፣ ዋይ ጓለይ፣ እንታይ ረኺብለይ? ጥዕቲ ዶ ኣይገደፍክዋን?" እናበሉ መሪር ብኽያት እናበኸዩ ኣተዉ። ንሮቤል ጽቡቕ ገይሮም ስለ ዝፈልጥዎ፣ "እንታይ ረኺብዋ?" ኢሎም ኣናወጽዎ። "ደሓን እያ፣ ቀልጢፈ ስለ ዝመጻኽዋ ዋላ ሓንቲ ኣይኮነትን።" ሮቤል ከህድኦም ፈተነ። ወይዘሮ ተበርህ ክልተ ኣእዳወን ኣብ ርእሰን ደጊፈን ኣብቲ ዝነበርኦ ኮፍ በላ። "ኣታ ኣምላኽ፣ ነዛ ሓንቲ ከም ሓሙስ ጓልና እባ ኣይትኽልኣና።" ነታ ብየማነይቲ ኢዶም ዝነበረት በትሪ ናብ መሬት እንዳሃረሙ ኣንቃዕሪሮም ጸሎት ኣዕረጉ። ሮቤል ናይ ትምኒት ነገር ዘይተፈትሐ ግድል እዩ ኮይንዎ። ማዕረ ነብሳ ክተጥፍእ ዝኽእል ግን እንታይ እዩ? እንታይ ኣጋጢምዋ? ሓሳቡ ከይተመለሰ ካብቲ ትምኒት ዝነበረቶ ሓደ ጻዕዳ ዝተኸደነ ቆማት መንእሰይ ናብኦም ገጹ መጸ። ኣቶ ተወልደ ብህዉኽ መንፈስ፣ "ዶክተር፣ ደሓን ድያ?" ኢሎም ሓተትዎ። ዶክተር ቀስ ኢሉ ጉዳይ ከረድኦም ወሰነ። "ደሓን እያ፣ ነብሳ ኣድሒና ኣላ። ነቲ ኣብ ከብዳ ዝነበረ ዕሸል ግን ከነድሕኖ ኣይከኣልናን። ሳላ እዚ ጎበዝ ድሒና ኣላ። ቁሩብ ተትድንጉ ነይራ፣ ህይወታ ኣብ ምልክት ሕቶ ምኣተወ ነይሩ።" ዘረባ ጋን ዝኾኖም ወለዲ፣ "ናይ ምንታይ ጥንሲ? ናይ ምንታይ ዕሸል?" ኢሎም ሓተትዎ። ግድን ክቕጽል ስለ ዘለዎ ዶክተር ዘረባኡ ቀጸለ። "ሕጂ ዝኾነ ኮይኑ እዩ። ነዚ ወሪድዋ ዘሎ ሽግር ናብ ካልእ ከይቅጽል ኣብ ጎና ደው ክትብሉ ኣለኩም። ትምኒት ደሓን ምስ ኮነት ኩሉ ሓቲተያ እየ። ጻማ ናይ ወለደይ ዘይምኽፋለይ ብዝወረደኒ ዘይተጸበኽዎ ጥንሲ ነዚ ሓሳብ ክፍጽሞ ወሲነ" ኢላ ኣዕሊላትኒ። ጋን ዝኾኖም ወለዲ ንኽኣምኑ ተሸገሩ። እታ ናይ ዘለኣለም መናብርቱ ኢሉ ዝሓርያ ትምኒት ኣይትውዕሎን እያ። ከመይ ገይሩ ይኸውን? ሮቤል እውን ብጊድኡ ምእማን ኣሸገሮ። "ኣይትሰንብዱ፣ ሞት ኮይኑ እንተዝመጽእኸ እንታይ ምገበርኩም? ሕጂ ካልእ ውሳነ ክትውስን ስለ ትኽእል ኣጆኺ በልዋ፣ ኣብ ጎና ኩኑ። ዶክተር ዘረብኡ ወዲኡ ብግስ ክብል ኣቶ ተወልደ ጸቕጢ ደም ስለ ዝነበሮም ኣብ እግሩ ወደቑ። ተሰኪሞም ከኣ ናብ ውሽጢ ኣእተውዎም። ድሕሪ ቁሩብ ደቓይቕ ሃለዋቶም ፈለጡ። ናብ ጓሎም ናብቲ ብኢድ የማን ደቂሳትሉ ዝነበረት ክፍሊ ኣምርሑ። ትምኒት ገጽ ወለዳ ክትርኢ ተጸገመት። ኣዒንታ እውን ስራሐን ክሰርሓ ግዜ ኣይወሰደለንን። ብኽልተ ጫፋ ንገጻ ሓጸብኦ። ወለዲ እቲ ዶክተር ዝበሎም ዘኪሮም ብየማናን ብየጸጋማን ኮፍ በሉ። ኣጆኺ እዛ ጓለይ፣ ንሰብ ዘይወረዶ ኣይኮነን ወሪድኪ። ኩሉ ድሕርኺ እዩ። እንቋዕ ጥራሕ ብህይወት ተረፍኪ። ልስልስ ዝበለ ዘረባ፣ ከጸናንዓ ዝኽእል ዝበልዎ ቃላት ኣቶ ተወልደ ወስ ኣበሉላ። ትምኒት ጓለይ፣ ሳላ እዚ ብሩኽ መሓዛኺ ኢኺ ድሒንኪ። መድሃኔ ኣለም እንታይ ይሰኣኖ? ኢለን ወይዘሮ ተበርህ እውን ብግዜአን ወሰኻላ። ሮቤል ብምድሓኑ እፎይታ ተሰምዖ። ብልቡ ስለ ዘፍቅራ ዝኾነ ትኹን ክቕበላ ምዃኑ ምስ ነብሱ ቃል ኣተወ። ትምኒት፣ እንቋዕ ኣምላኽ መሓረኪ ኢሉ ሓቒፉ ሰዓማ። ቴንኪዩ ሮቢ ሓወይ፣ ብልቢ እየ ዘመስግነካ። ናብ ማርታ እባ ደውለለይ፣ ግድን ደልያ ኣለኹ። ትምኒት ህውኽ ኢላ ተዛረበቶ። ትንቢት፣ እወይ ኣነ፣ እወይ ኣነ ሓጢኣተኛ፣ እወይ ኣነ ዘይውዳእ ጉደይ። ናይ ማርታ ነገር ካብ ሎሚ ክሓልፍ የብሉን፣ ግድን ክትፈልጥ ኣለዋ። ምስ ነብሳ ተሰማምዐት። ሮቤል ደጋጊሙ ፈተነላ፣ ማርታ ግን ክትቅበል ኣይከኣለትን። ትምኒት ኣይተልዕላን እያ ዘላ ኢሉ እውን መለሰላ። በጃኻ ሮቢ፣ ደጋጊምካ ፈትነላ፣ ግድን ክረኽባ ደልየ ኣለኹ። ትምኒት ሓይላ ኣኻኺባ ተማሕጸነቶ። ማርታ እታ ትብህጋ ዝነበረት ናይ ድራር ዕለታ ኣኺሉ ብዝግባእ እያ ተስተማቕራ ዘላ። ድሮ ድራር በሊዖም ተቐሪቡ ዝነበረ ዋይን እናሰተዩ ከይተረድኦም ግዜ ተዓዘረ። ጆነይ፣ ናይ ሎሚ መደብ ብፍሉይ እየ ተጸብዮ። ትምህርተይ ወዲኤ ምሳኻ ከምዚ ከሕልፍ ብጣዕሚ እየ ዝምነ ነይረ። So, thank you honey፣ ኢላ ኣብ ምዕጉርቱ ሰዓመቶ። ኣይከማይን መቐረተይ፣ ኣብ ግዜ ትምህርትኺ ከሸግረኪ ደለኹ። ሎሚ ግን ብጣዕሚ ደስ ዝብል ግዜ ኢና ኣሕሊፍና። ሓቒፉ ናብ ጎኑ ኣእተዋ። ንቑሩብ ደቓይቕ ጸጥታ ሰፈነ። ነቲ ጸጥታ ዝሰብሮ ሰኣነ። ኣብ ነናቶም ሓሳብ ጠሓሉ። ጆን እቲ ምስ ማርታ ናይ ምሕዳር ባህጉ ዝሰመረሉ ዕለት ዝኣኸሎ ኮይኑ ተሰምዖ። ግድን ሎሚ ኣብ ሕቑፈይ ከሕድራ ኣለኒ ኢሉ ምስ ነብሱ ፈከረ። ማርታ ነቲ ጸጥታ ክትሰብሮ ወሰነት። ጆነይ፣ ይመሲ ኣሎ፣ ገዛ ደኣ ዘይንኸይድ? ማርታ፣ እዚ ኩሉ ኣብ ነዊሕ ግዜ ተራኸብና፣ ሎሚ ብሓንሳብ ኢና ንሓድር። ገዛ ምኻድ የለን። ኖ ኖ፣ ግድን ክኸይድ ኣለኒ። ማማ ትጽበየኒ እያ ዘላ። ደሓን ካልእ ግዜ ኸኣ እኮ ኣሎ። ማርታ፣ ንምንታይ ኢኺ ግዜ ከሎ ግዜ ንጽበ? ጆን ኣትሪሩ ተዛረባ። ትረት ናይ ማርታ ቅጭ እንዳመጾ፣ ኦኬ፣ ከም ድላይኪ ኢሉ ሓጺር መልሲ ሃባ። ማርታ ምኹራይ ናይ ጆን ደስ ኣይበላን። እንታይ ከም ትውስን ጠፍኣ። ሰዓት ክትርኢ ናብ ቦርሳ ኣምርሐት። ሞባይላ ሃሰስ ኢላ ድሕሪ ምኽፋት ብዙሕ ሚስኮል ረኣየት። ዋእ፣ ሮቤል ደኣ ናይ ደሓን ድዩ? ኢላ ድማ ናብ ምድዋል ኣተወት። ሄሎ ዝብል ድምጺ ናይ ጓል ኣብ ኣእዛና በጽሐ። ሄሎ ማርተይ፣ ኣነ ትምኒት እየ። ኣብ ሕክምና ኣለኹ እባ፣ ግድን ምጽኒ። ሕራይ መጻኹ፣ ግን እዋን ዘይብሉ ደኣ እንታይ ትገብሪ? ማርተይ፣ ምስ መጻኺ ክነግረኪ እየ። ቀልጢፍኪ ጥራሕ ምጺ። ማርታ ትብሎ ጠፍኣ። ጆነይ፣ ትምኒት ገለ ኮይና ኣላ። ብሓንሳብ ደኣ ዘይንኸዳ? ጆን እንታይ ከም ዝውስን ዓቕሉ ጸበቦ። ዝዋረደላ ግዜ ዝኣኸለ ኮይኑ ተሰምዖ። እንታይ ኢልኪ? ኣብ ካልእ ሓሳብ እንድየ ጸኒሐ። ምቕያር ናይ ገጹ ደስ ዘይበላ ማርታ፣ ምሳይ ኣይጸናሕካን ዲኻ? ገጻ ኣሲራ ተዛረበቶ። ማርታ፣ ንስኺ ታክሲ ጌርኪ ኺዲ። ኣነ ሎሚ ክፍጽሞም ዝደለኹ ኣብ ገዛ ብዙሕ ብዙሕ ስራሕ ካንስል ጌረ ኣለኹ ንዓኺ ክብል። ስለዚ ንስኺ ኺዲ። ደሃይ ደዊለ ክፈልጥ እየ ኢሉ ታክሲ ኣስቂሉ ሰደዳ። ነገራቱ ዝገረማ ማርታ ከይተገደሰት ደሃይ መሓዛኣ ክትፈልጥ ጥራይ ተሃወኸት። ኣይደንጎየትን፣ ኣብ መሓዛኣ ዝነበረቶ ክፍሊ በጽሐት። ጋን ድማ ኮና። ስድራኣ ብኽልተ ጫፋ ኮፍ ኢሎም፣ ሮቤል ኣብ ፊታ፣ ትምኒት ኣብ ዓራት ደቂሳ፣ ብስንባደ ቦርሳኣ ደርብያ፣ ትምኒት! እንታይ ኣጋጢሙኪ? መዓስ ሕክምና ኣቲኺ? ብርቡሽ መንፈስ ሓተተታ። ደሓን እየ ማርተይ። ደሓን እያ እዛ ጓለይ፣ ኣምላኽ ኣጸቢቕላ ኣሎ። ንዒ ብርኽተይ በዚኣ ኮፍ በሊ፣ ገለ ዝብላዕ ካብዚ ድኳን ከምጽኣላ እየ ኢሎም ኣቶ ተወልደ ካብቲ ዝነበርዎ ተሲኦም ኮፍ ኣብልዋ። ማርታ ነገሩ ገሪምዋ ትዛረቦ ጠፍኣ። ሃዲኣ ክትሓታ ወሰነት። እሞ እዛ ጓለይ ኣዘናግዕያ በሊ። ወይዘሮ ተበርህ እውን ብጊልአን ሰዓብኦም። ሮቤል እውን ኣይደንጎየን፣ በይነን ክገድፈን ስለ ዝደለየ እግሪ እግሪ ወይዘሮ ተበርህ ሰዓበ። ትምኒተይ፣ በጃኺ ዝኾንክዮ ክፈልጥ ደልየ ኣለኹ። እንታይ ኢኺ ኣጋጢምኪ? እንታይ ኢኺ ኮይንኪ? ትምኒት ገጽ ማርታ ምርኣይ ዓቐብ ኮና። ንብዓታ ከም ውሕጅ ክሳሪ ግዜ ኣይወሰደሉን። ዓቕላ ዝጸበባ ማርታ፣ እንታይ ኮይንኪ ትነብዒ ኣለኺ? ከይተሰከፍኪ ንገርኒ፣ ካባይ ትሓብእዮ ኣለኪ ድዩ? ነታ ደይና ዝነበረት መሓዛኣ ብኢዳ ገይራ ኣቕንዓታ። ማርቲ፣ ካባኺ ምሕባእ ጥራሕ ብዙሕ ከማን። ማርተይ፣ ንዓይ ሞት ኣይኮነን ካልእ እዩ ዝግብኣኒ። ኣይ ንወለደይ ብትምህርተይ ከሐጉሶም፣ ኣይ ምሕዝነትና ከጽንዕ፣ ካብ ኩሉ ባዶ ዝኾንኩ ፍጥረት። ምንባዓ ቀጸለት። እተን ፍሩያት ፍዝዝ ዝበላ ኣዒንታ ብምሒር ምንባዕ ክትከፍተን ዝተሸገረት ትመስል። ትምኒት፣ ዝኾነ ይኹን ክቕበሎ ድልውቲ እየ ዘለኹ። ጥራይ ንገርኒ። ማርታ ነተን ኣማሳቒላተን ዝነበረት ኣእጋራ እንዳውረደት ኣትሪራ ተማሕጸነታ። ትምኒት ነቲ ዝውሕዝ ዝነበረ ኣዒንታ ብሶፍቲ እናደረዘት፣ ማርተይ፣ ይቕረ ዝበሃሎ በደል ኣይኮንኩን በዲለኪ። ምብዳለይ ከኣ ንነብሰይ ከፊእዋ። በቲ ካብ ትምህርተይ ብሰንኪ ሸለልትነተይ ተሰጒገ። በቲ ዘይተጸበኽዎ ጥንሲ ኣጋጢሙኒ። ጥንሲ! ኣእዛና ጌጋ ዘስምዓ ዘለዋ ኮይኑ ዝተሰምዓ ማርታ ክትኣምን ኣይከኣለትን። እሞ ኸኣ እታ መወዳድርታ ትምኒት ክትቅበሎ ኣይከኣለትን። እንታይ ክተስምዕኒ ዘለኺ? ካበይ ዝመጸ ጥንሲ? ኣነ ዓርኪ ከም ዘይብልኪ እየ ዝፈልጥ። ኣብ ዘለታ ተወሰኸታ ዝኾና ትምኒት ብምሒር ምንባዕ ካብ ኣፍንጫኣ ጸረር ኢሉ ዝወጽእ ዝነበረ ብሶፍቲ እናደረዘት፣ ማርተይ፣ ከመይ ገይረ ክነግረኪ? ከመይ ገይረ እየ ክጅምሮ? ኣይፈልጥን እየ። ማርታ ዓቕላ ኣጽበበት። እሞ ምናልባት ዶ ካብ ሮቤል ጠኒሳ ትኸውን? ሓደ መዓልቲ ሮቤል ትምኒት ከም ዝፈትዋ ነጊሩኒ ነይሩ። ትምኒት፣ ካብ ሮቤል ዲኺ ጠኒስኪ? ማርተይ፣ ካብ ሮቤል ደኣ ኣበይ ክረኽቦ? ኣብ ምሕዝነትና ከማን ምጸናዕኩ። እሞ ኸኣ፣ እሞ ካብ መን ደኣ? ንገርኒ፣ ተረቢሸ እኮ። ማርቲ፣ ትዝክርዮ ዶ? ሓደ መዓልቲ ምስ ጆን ከተላልይኒ ከለኺ፣ ሻሂ ክንሰቲ ከተማ ክንወጽእ። እወ፣ ዘኪረዮ ኣለኹ። እሞ እንታይ፣ ዘኪረዮ ኣለኹ። እሞ እንታይ ምትሓዝ ኣለዎ ምስዚ ነዕልሎ ዘለና? ማርታ፣ ዘይኣመላ ህድእ ኢልካ ምስማዕ ገዲፋ ብታህዋኽ ሓተተታ። ኣቲ ማርተይ፣ ጆን ከምቲ ኩሉ ግዜ ተዕልልኒ ዝነበርኪ ለባም፣ ኣማዛዛኒ፣ በቃ ኮታስ ብኩሉ ኩሉ ጸጽቡቑ ኢኺ ተዕልልኒ ኔርኪ። ብኣካል ምስ ተራኸብና ኪንዮ እቲ ናይ ውሽጣዊ ናይ ደጋዊ ትርኢት ፈትየዮ፣ ተመሲጠ ድማ። ቁመንኡ፣ ፍሪዝ ጸጉሩ፣ ከደራይ ሕብሪ ገጹ፣ ኩሉ ነገሩ፣ ብፍላይ ከኣ ኣከዳድንኡ ጽቡቕ ወዲ ከም ዝሓዝኪ ሽዑ እየ ነጊረኪ። ማርታ እንታይ እያ ክትብል ደልያ ኢላ ነታ ገጻ ደጊፋትላ ዝነበራ ኢዳ ናብ ዓራት እንዳሰደደት ናይ መወዳእታ ፍርዲ ክትሰምዕ ተዳለወት። ግን ክትኮልፋ ኣይደለየትን። ብጽሞና ክትሰምዓ ቀጸለት። ብድሕሪኡ ንስኺ ንሽቓቕ ምስ ኣተኺ ቁሩብ ክነዕልል ጀመርና። ሞባይል ተለዋወጥና። ገዛ ምስ ኣተኹ ድማ ቴክስት ገበረለይ። ከመይ ኣቲኺ ኢሉ ጸሓፈለይ። ትምኒት ካብቲ ደቂሳትሉ ዝነበረት ቀስ ኢላ መተርኣስ ብሕቖኣ ተደጊፋ ኮፍ ኢላ ዕላላ ቀጸለት። ኣብ መጀመርታ ከም ዓርኪ መሓዛይ መጠን ጸጽቡቑ ከዕልሎ ጀመርኩ። ከይጸሓፈለይ እንተሓዲሩ ቀጨውጨው ክብለኒ ጀመረ። ኣንፈቱ ከይቅይር ቴክስት ኣቋረጽኩ። ጆን ብተደጋጋሚ ክድውለለይ ጀመረ። ብዛዕባ መልክዐይ ከድንቕ ጀሚሩ። ብኹሉ ተቐርቂረ። በቲ ኣፍቃሪ መሓዛይ፣ በቲ ኣብ ውሽጠይ ፍሉይ ስምዒት ክመላለሰኒ ጀመረ። ከመይ ኢለ ከም ዝቕጽል ዓቕሊ ጸበበኒ። ጆን፣ ንስኺ ብዘይትፈልጥዮ ፍቕሪ ክንጅምር ሓተተኒ። ኣብ መጀመርታ ብፍጹም ኣይተቐበልኩዎን። ካብ ግዜ ናብ ግዜ ምስ ከደ ሓሳባቱ ተቐቢለዮ። ማርታ ትሕዞን ትጭብጦን ጠፍኣ። እሞ ኸኣ ምስ ትፈትዎ ኣፍቃሪ፣ ምስ ዝፈትዎ መሓዛይ። ግን ናይ ምሳኻ ኣለኹ ክሳዳ ነቕነቐተላ። ትምኒት ዘረባኣ ቀጸለት። ንሓደ ዓመት ሕቡእ ዝኾነ ፍቕሪ ኣሕለፍና። ቅድሚ ቁሩብ መዓልታት ጥንስቲ ምዃነይ ነጊረዮ። ባዕልኺ ትፈልጢ፣ ማርታ ክትሰምዕ የብላን። ከም ዝኾነ ግበርዮ ኢሉ ቴሌፎነይ ኣብ እዝነይ ዓጸዎ። ብድሕሪኡ ሞባይል ምቕባል ኣብየኒ። ንመን ከም ዘማኽሮ ጠፊእኒ። ህይወተይ ብገዛእ ኢደይ ከጥፍእ ወሰንኩ። ግን ክመውት ነይርኒ፣ ክመውት ነይርኒ። ሮቤል መጺኡ ኣድሒንኒ። ማርታ ብዛንታ ናይ መሓዛኣ ተደንጸወት። ትምኒት፣ ኣጆኺ፣ ኣብ ጎንኺ ኣለኹ። እዚ ስዲ እንቋዕ ንኽልቴና ኣይተጻወተልና። ንጆን ኪንዮቲ ተፍቅሮ ክትጸልኦ ግዜ ኣይወሰደላን። ኣብ ዝኾነ ይኹን ህይወትና ግልጽነት ክህሉ ነይርዎ። ትምኒተይ፣ ኩሉ ከንቱ እዩ ብዘይ ግልጽነት። ኩሉ ሓሊፉ እዩ። ዝሓለፈ ሓሊፉ እዩ። ካብ ሕጂ ግሉጻት ክንከውን ኣለና ኢላ ሓቒፋ ሰዓመታ። ሮቢ ካብ ኣምላኽ ርከቦ። እንቋዕ እዛ መሓዛይ ማዕረ ደሓነት ኢላ ኣንቃዕሪራ ናብ ሰማይ ጠመተ። ትምኒተይ፣ ሮቢ ብጣዕሚ እዩ ዘፍቅረኪ። እንተ ሓቲትኪ ሕራይ በልዮ። ናይ መሓዛኣ ገጽ ብኣእዳዋ እናደረዘት ተዛረበታ። ኣቲ ማርተይ፣ ኣቲ ማርተይ፣ ሕጂ ደኣ ንሮቤል ኣበይ ክረኽቦ? በየናይ ዕድለይ ክረኽቦ? ኣተሓሳስብኡ፣ ቁመንኡ ዝወጾ ዘይብሉ። ሮቤል፣ ዋላ ደኣ ንበይነይ ንግደፈን እምበር፣ ናይታ ብልቢ ዘፍቅራ፣ ናይ ክንደይ ዓመታት ኣብ ልቡ ዝዓቖረት ትምኒት ታሪኻ ክሰምዕ ኣብ ማዕጾ እዩ ተጸጊዑ ነይሩ። ምኽንያት ሞት ምምራጻ ናይ ትምኒት ጽን ኢሉ እዩ ሰሚዕዎ። ትምኒተይ፣ ዝኾነ ይኹን ፍቕረይ ኣይቅየርን። ዋላ ሕጂ ብልቢ እየ ዘፍቅረኪ። I love you honey፣ I love you ትምኒተይ ኢሉ ኣብ ከንበራ ሰዓማ። ብኣፈጻጽማ መሓዛኣ ዝተገረመት ማርታ ንኽልቲኦም ሓቒፋ ሰዓመቶም። ናይ ማርታ ሞባይል ድምጺ ገበረት። ሄሎ፣ ሄሎ ኣታ ስዲ! ንመሓዛይ ህይወታ ኣባላሽኻስ ሕጂ ኸ ንዓይ ዲኻ ከተባላሹ ደሊኻ? ደሓን ብኢድካ ክትፍደ ኢኻ ኢላ ንጆን ድምጺ ከየውጽአ ኣብ እዝኑ ዓጸወቶ። ዓኽ! ፈሊጣ ማለት ድዩ? ነቲ ኣብ ኢዱ ሒዙ ዝነበረ ቢራ ኣርሒቑ ሰንደዎ። ንነዊሕ ዓመታት ዝተጸበኹዋ ኣፍቃሪተይ ብኸንቱ ክኸስራ ኢሉ ድማ ደኒኑ ነበረ። ተፈጸመ። ተራኺት ፌበን ተስፋይ። ጸሓፊት ዛንታ ፌበን ተስፋይ። ተመስገን ኢንተርቴይመንት። ተመስገን ኢንተርቴይመንት።